ኩሉ ግዜ ዋላ እውን ክትገብር እንዳኸኣልካ ወይ ከም ትገብረሎም እንዳፈለጥካ ሕድእ በል፣ ተረጋጋእ። እዚ ካብ ነብስኻ ምክባር ሓሊፉ ዘይተደለየ ውሳነ ካብ ምውሳን እውን ይሕግዘካ ጥራሕ ዘይኮነስ ጉልበትን ግዜን እውን ይቁጥበልካ እዩ። ስለዚ ርግእ ሕድእ ክትብል ፈትን። ምሕዋኽ ተብተብ ምባል ኣየድልን እዩ። ዝኾነ ሰብ ድማ ንሱ ስለ ዝደለዩ ጥራሕ ዘይኮነ ናትካ ዘለኻዮ ወይ ንስኻ ዘለኻዮ ኩነታትን ሃዋሁን ኣብ ግምት ክተእትዎ ክትክእል ኣለካ። ሊዱ ኸኣ 3 መዓልቲ ግዜ ኣለኒ ትብል ነይራ ምሽ? ቅድሚኡ ባዕላ እንተገይራቶ ጽቡቕ፣ እንተዘይኮይኑ ግና ጉዳይካ ንዝኾነ ነገር ንተረኸበሉ እሞ እንታይ ጸደፍደፍ ዘብል ኣለካ? ክሳብ ሕጹጽ ጉዳይ ዘይኮነ ኣብዘን 3 መዓልቲ ተረጋጊእካ ክትገብረላ ትኽእል እንዲኻ ምስ በለ፣ ኣታ ንሱ ደኣ ንሱ እንድዩ እሞ ገጻ እንድየ ክርእዮ ደልየ፣ መመኽነይታ ረኺበ ከለኹ ክኸይድ ደሞ ኢሉ ብድድ በለ። ኪድ እንታይ ገዲሹኒ ምስ በሎ ቀልጢፈ ክምለስ ኢሉ ናብ ገዛ ኣበለ። እንታይ ደኣ ክንድዚ ናይ ደሓን ምስ በለቶ ጋሻ ገለመለ ኢሉ ኣመኽንዩ ሓለፈ። እንተኾነ ብሓገዙ እቲ ዝደለየቶ ፎርም ምስ መልአት ዘረባኣ ዘበለ ብዛዕባ ቶማስ ኮነ። ኣታ እቲ ኣብ ገዛኻ ዘሎ ክንደይ ብርጥም እዩ እንዳበለት ዜራ ዜራ ተዛሪባ ኣብኡ ክትዓልብ ዘስተብሃለ ኣቤል ዋላ ዋላ ኣይበሎን። ንሱ ምስኣ ከሎ ብዛዕባ ካልእ ወዲ ክትዛረብ ኣይተዋሕጠሉን። ብሕርቃን ተበሳጭዩ ገዲፍካያ ኪድ ኪድ መጾም። ኣብ መንጎ እሞ እንታይ ደኣ ነቲ ጋሻኻ ሒዝካዮ ምጻእ እምበር ቡን ክነስትዮ፣ ደሓር ከኣ ተቐበልቲ ጋሻ ኣይኮንኩምን እዞም ገዛውቲ ከይብለና ምስ በለቶ፣ ንፈውሲ መሓላ ኮነ ኣብ ቡን ስተ ኢላቶ ዘይትፈልጥ ጓል ሕጂ ሕጂ ንዝረኣየቶ ሰብ ከምዚ ምባላ ናይ ነገር ጥዕና ድዩ ከም ምባል ኣደ ኣይወዓለን። እንታይ ደኣ ስቕ ኢልካ ምስ በለቶ ኣብ ሓሳብ ተዋሒጡ ስለ ዝረኣየት እንታይ እሞ ክብላ እዩ ውሽጡ ብሕርሩ ካብ ክምስ ምባል ሓሊፉ ካብ ክሳድ ንላዕሊ ጸገም የብሉን። መዓስ እሞ ሒዘ ክመጽእ ምስ በላ ዋላ ጽባሕ ፋዱስ ምሳይ ትምስሑ ሒዝካዮ ምጻእ ምስ በለቶ ሕራይ ምባል ምስናይ ሕርቕርቐቱ ኮርነፍነፍ እንዳበለ ናብቲ ዝጽበዮ ዝነበረ ዓርኩ ተመልሰ። እንታይ ደኣ ገጽካ ገለ መሲሉ፣ ከም ጸሓይ ዶ ደሚቕካ ኣይከድካን፣ መንፈስካ ዝሓደመ ይመስል ምስ በለ ቶማስ፣ ግደፈና እስከ ንስኻ እንዳበለ ናብ ፍሪጅ ብምኻድ ቢራ ብስኑ ከፊቱ ጣምጣም ክብል ጀመረ። እዛ ጓል ደኣ ኣኮረረቶላ ማለት እዩ እንዳበለ ስቕ ኢሉ ክዕዘቦ ድሕሪ ምጽናሕ፣ ጸገም ኣሎ ድዩ ምስ በሎ፣ ጸገም ደኣ መሊኡ ኣታ ሓወይ፣ ንሕና ክንደይ ግዜ ተላኢኽና ሓንቲ መዓልቲ ቡን ስተ ኢላትና ዘይትፈልጥ ጓልሲ ትማሊ ረኺባትካስ ቡን ክነስትዮ ገለ ትብለኒ? ኣንታ ቁሩብ ሕልና የብላን ድዩ ምስ በሎ፣ ኣላ ኣቤል ትረኽቦ እንዳበለ ብሰሓቕ ክርትም በለ። እንታይ ትስሕቕ? ነዚ ክትገብር ኢልካ ዶ መጺእኻ? ሕጅስ እንታይ ስለ ዝኾነት እያ ኣዲማትካ ተገዲሳትካ ምስ በሎ፣ ትገደሰለይ ትግደሰለይ ንዓ እዩ ዝምልከት። እንተኾነ ኣይትሓዘለይ ደኣ እምበር ከም ገለ ኮይና ስለ ትስምዓኒ ክኸይድ እውን ኣይኮንኩን ምስ በለ፣ ከምኡ እንተ ጌርካ እሞ ጽቡቕ፣ ግና መሊሳ ኸኣ ከይትኩርየና በጃኻ ክንከይድ ኣለና ምስ በሎ፣ ደሓን እሞ ንሱስ ሓጊዝካያ ደሞ ምስ በለ፣ ኣታ ምሕጋዝ ደኣ ሓጊዘያ ወ ኣብ ጥቓኣ ከማን ኮፍ ክብል ዕድል ረኺበ። እንታይ እሞ ኣብስ 10 ግዜ ንዓኻ እንዳለዓለት ሙደይ ኣበላሻቶ እምበር። ጠላዕ ጎበዝ ምስኣ ኮፍ ኢሉ ከሎስ ብዛዕባ ካልእ ወዲ ክትዛረብ ምስ በለ ናይ ብልቡ ተሰሚዕዎ። ኣይተካብድ ነገራት ጥራይ ኣስተብሂልካ መኣዝንካ ኣቕንዕ። ከም ዝመስለኒ እዛ ጓል ኣብ ልዕለኻ ዋላ ሓደ ናይ ፍትወት ይኹን ተገዳስነት ስምዒት የብላን። ይክደነካ ደኣ እምበር ብሓደ ኢድካ ተጣቕዕ ዘለኻ ኮይኑ ይስምዓኒ ዘሎ። ሓደ ወገን ፍቕሪ ድማ ከቢድ እዩ። ኩሉ ቃንዛ በይንኻ ጥራሕ ኢኻ ክትስከሞ። እቲ ዝተፈቐረ ሰብ ህመም፣ ጽመም፣ ተጸለል ብዙሕ ዝስምዖ ኣይኮነን። ኣብ ዓለም እቲ ዝኸፍአ ነገር ዘይከውን ሰብ ክተፍቅር ከለኻ እዩ። ዘይከውን ጥራይ ዘይኮነ እውን ዘይሰልጠካ ፍቕሪ ከኣ እምበር። ግና ሓደ ክፋል ናይ ህይወት ስለ ዝኾነ ዝሃበካ ተቐቢልካ ንቕድሚት ምምራሽ እዩ እምበር ነብስኻ ክትጎድእ ኣይግባእን። ምሽ ኣሎ ከምዚኦም ገሊኦም ሰባት ጠቕላላ ህይወቶም ዘበላሹ ማለት እዩ። ርግጽ እዩ ፍቕሪ ከቢድ እኳ እንተኾነ ንዝኾነ ነገር ግና ተዳሊኻ ምጽናሕን ምስ ወረደካ ድማ ብጸጋ ተቐቢልካ ካብኡ ተማሂርካ ንዝሓሸ ነገር ምምዕዳው እዩ ተመራጺ። ደሓር ከኣ ዝኾነ ሰብ ዘየስተብህለሉ ኮይኑ እምበር ነቲ ዝተመነዮ ስኢኑ ማለት ነገር ተወዲኡ ማለት ዘይኮነ፣ ምናልባት ካብኡ ዝበልጽ ስለ ዘሎ እዩ። ስለዚ ስቕ ኢልካ ኣይተስተማስል። ናትካ እንተኾይና ጽቡቕ፣ እንተዘይኮይና ድማ ካብ ምቕባል ሓሊፍካ እንታይ ኣማራጺ ኣለካ ምስ በሎ፣ ኣነ ኸ ሓደ ነገር ዶ ክነግረካ፣ ኣብ ዓለም ምኽሪ ምሃብ እቲ ዝቐለለ ነገር እዩ። ሕጂ ግደፈና ጽባሕ ጥራሕ ክንከይድ ኢና እንዳበለ ነታ ኣፋሪቕዋ ዝነበረ ቢራ ጭልጥ ኣበላ። ንጽባሒቱ ብቆጸራ መሰረት ናብ እንዳ ሊድያ ምስ ከዱ፣ ዓይኒ ድዩ ዋላስ ኣብ ሕልሚ እየ ዘለኹ እንዳበለ ነቲ ኣብ ጣውላ ተቐሪቡ ዝነበረ ዝተፈላለየ ዓይነት መግብን መስተን ደጋጊሙ ተዓዘበ እሞ፣ ኣይ ሊዱ ትገብሪ እንዳበለ ምስቲ ምሳ ተተሓሓዞ። ኣይተስተብሃልካን ዶ ቶማስ፣ ኣብ መንገዲ ኣብ ልዕለኻ ዘይከውን ምስሊ ምሓዘይ መከሓሲት እያ ምስ በለቶ፣ ጸገም የለን፣ ስለቲ ኣኽብሮትኪ ግና ካብዚ ክሳብ ሰማይ ምስጋናይ ክገልጸልኪ ይፈቱ ኢሉ ናብቲ ዝተቐረበ እንጀራ ከልዕል ኢዱ ሰደደ። ምብላዑ እንተጀመረ እንተኾነ ንቶማስ 10 ግዜ ብላዕ ክትብል ዝሰምዐ ኣቤል ብቕንኢ ሕርር ኢሉ ነቲ ገዛ ገዲፍካዮ ኪድ መጺኡ። ፈጺሙ ኣይተገደሰትሉን። ቶማስ ብወገኑ ብዙሕ ክዛረብ ኣይመረጸን ነይሩ። ምስ ተኳተኾ ግና ጸጸኒሑ መስሓቕ ዘረባታት የሙልቕ ስለ ዝነበረ ምዕጉርታ ክጭደድ ክሳብ ዝደሊ ትስሕቕ ነበረት። ኣብቲ ገዛ ኣቤል ዝበሃል ጎበዝ ከም ዘሎ ክሳብ ትርስዕ ኮይና ሙሉእ ኣድህቦኣ ናብ ቶማስ ገበረት። ቶማስ ብግዲኡ ናይ ዓርኩ ኩነታት ስለ ዘተሓሳሰቦ ነቲ ጸወታ ኣብ መንጎ ሰለስቲኦም ከመኣክሎ እንተጸዓረ እኳ ወይከ መን ሓሲብዎ እዩ። ናይዚ ቢራ ከይተረድኦ ክሰሓሎ ጀሚሩ። ብኡ መጠን ድማ ሕርር ኩምትር በለ። ምስ ዓርኩ ክበኣስ ኣይኮነን ንሱ ዝገበረ የብሉን ንሳ እምበር ከም ሓማ ከይቆጸረት ነቲ ኣብ መንገዲ ዝረኸበቶ ሰብ ማዕረ ክንድዚ ኣቓልቦ ሂባ ብታሕጓስ ምዕላላ እንዳገረሞ ዘይኮን ኮይንዎ እምበር ፈጋእ ኣበላ መጺኡ። ግና ዘፍቀረት ልቢ ምሽ ንሱ ክትንክፋ ዝኾነ ቁልሕ ኢሉ ክጥምታ ከማን ብሓይጉ ኣይኮነን። ንስናይ ዝተበሳጨወ ተመሳጊኖም ናብ ገዝኦም ኣበሉ። ገዛ ምስ በጽሑ ስምዓኒ እንዳ ኣቤል፣ ሎሚ እንታይ ኣስተብሂልካላ ንሊዱ ምስ በሎ፣ ግደፈና እስከ ስቕ ኢልካ ቁስልና ኣይትጉድኣና። ኣታ ዓርከይ ኮንካ እምበር ብቴስታ እንተዝኣትወካ ኣይምጸላእኩን። ዋላ ተራ ነገር እንዳተዛረብካ ስቕ ኢላ ትስሕቕ፣ ዋላስ ንዓይ ክተሕርቕ ኢላ እያ ምስ በሎ፣ ሓቂ ዶ ክነግረካ ኣቤል ዓርከይ፣ ከም ዝመስለኒ ኣብ ልባ የለኻን። ብዙሕ ነገር ከስተብህለላ ፈቲነ ንጣብ ትኹን ናይ ፍትወት ምልክት ኣይረኣኹላን። ንዓኻ ክተሕርቕ ክተቕንእ ኢላ ከይንብል ድማ ከም እትግደሰላ እንዳፈለጠት ከመይ ኢላ ከምኡ ክትገብር? ስለዚ ምስዛ ጓል ዘለካ ነገር እንተቋረጽካዮ ዝሕሸካ ምስ በሎ፣ ክላ ግደፈና ንስኻ ኸኣ ህግብግብ ስለ ዝበለትካ ንባዕልኻ ደሊኻያ እምበር ምስ በሎ፣ ኣነስ ነዚኣ ክደልያ? እወ ደሊኻያ እንዳበለ ኣጓጠጠሉ።